ብርጌድ ንሓመዱ ጨንፈር ጀርመን ኣብ ትሕቲ እታ ዓባይ ጨንፈር በብኸተምኡ ዝተወደበ ጨንፈራት ፈጢሩ ኣብ ምውዳብ ዓቢ ተራ ክጻወት ጸኒሑን ይቕጽል ኣሎ ማለት እዩ። ብሓፈሻ፣ ክሳብ ሕጂ እኳ ኣይተበጽሐን ይኸውን፣ ገሊኦም፣ ብውልቅኹም ዝመጻኹም ብዙሓት ርኢና ኣለና። ግን፣ ኣወዳድባና ዝምልከት ክሳብ ነፍሲ ወከፍ ከተማ ክቕጽል እዩ። ብኡ ኣቢሉ ከኣ በዛ ጨንፈር፣ ዓባይ ጨንፈር ናይ ጀርመን ክውከል እዩ ማለት እዩ። ንሳ ከኣ ቀጻሊት እያ። ነፍሲ ወከፍ ጨንፈራት መሪሕነተን ኣቒመን ክፍሊ ቁጠባ ሰሪተን፣ ብመልክዕ ጀርመን ድማ ጥርናፈ መሪሕነት ንምፍጣር ለይትን መዓልትን ኣብ ስራሕ ተጸሚደን ነዛ መዓልቲ እዚኣ ክውንቲ ገይረን እየን። ከምቲ ትርእይዎ ዘለኹም ማለት እዩ። ሓፈሻዊ ነፍሲ ወከፍ ከተማ ብዘቖሞ መሪሕነት ኢና ንሕና እውን ኣብዚ ተወኪልና መጺና ዘለና። ምናልባት ደንጒና ንኸውን ኢና ናይ ጀርመን ርኢኹሞ ትኾኑ ኢኹም። ካልኦት ሃገራት ነዚ ንሕና በጺሕናዮ ዘለና ቅድም ኢለን በጺሐንኦ እየን። ግን፣ ምስቲ ግፍዓት ናይ ጀርመን፣ ወላ እውን ምስቲ ዘሎ ኩሉ ኩነታት፣ ቅልል ዝበለ ኣይነበረን። ሃለ ምርካብ ንባዕሉ ክብድ ዝበለ ስራሕ እዩ ነይሩና። ስለዚ ክትርድኡና ብምሉእ ትሕትና ንሓትት ማለት እዩ። ነቲ ንውሓት ግዜ ግን፣ ዳርጋ ሸለል ኣይበልናዮን፣ ለይትን መዓልትን ክንሰርሓሉ ጸኒሕና ኢና። ነፍሲ ወከፍ ከተማ ብዘለቶ ተኣኪባ መሪሕነታ ከተቕውም፣ ተወዲባ መስመራ ክትሕዝ እያ ኣሕሊፋቶ። ብኡ መሰረት ድማ እቶም መራሕቲ ተራኺብና ብዝተኻእለ መጠን ንግዚኡ ሓገዝቲ ሽማግለ ኣቒምና፣ ንሎሚ እውን ከምዚ ትርእይዎ ሽማግለ ነዚ መዓልቲ ዝመርሑ ኣቒምና ኣለና ማለት እዩ። ስሩዕ ቁመና ብርጌድ ንሓመዱ። ብርጌድ ንሓመዱ ወተሃደራዊ ኣቃውማ እዩ ዘለዎ። እዚ ክንብል ከለና ካብቲ ቅድሚ ሕጂ ዝነበረ ኣካይዳ ቁሩብ ፍልይ ዘብሎ ኣብዚ ነጥብታት እዩ። ምኽንያቱ ነቲ ናይ ደለይቲ ፍትሒ ናብ ግብራዊ ቃልሲ ከይተቐየረ፣ ለውጢ ኣየምጽእን እዩ ኢሉ ዝኣመነ እዩ። እቲ ማዕበል ከኣ ከም ዝረኣኹሞ ማለት እዩ። ፈጢርዎ ዘሎ ዓወታት ክሳብ ሕጂ፣ ንኹሉ ግሩም እዩ ማለት እዩ። ፖለቲካዊ ኣይዲዮሎጂ ዘይሓዘ ንኹሉ፣ ኮይኑ ንህላውነቱ ዝቃለስ ኣካል እዩ። በብዘለዎ ከተማ ዝጀመረ ምውድዳብ ናብ ሃገር፣ ናብ ዓለም እናበለ እዩ ዝቕጽል። መደባቱ፣ ኣብ ደገ ንኹሎም ደለይቲ ፍትሒ ዘሳተፈ መንግስቲ ወይ ጽላል ወይ ከኣ ባይቶ ክትብል ትኽእል ኢኻ፣ ምፍጣር እዩ ማለት። ምስ ኩሎም ግብራውያን ተቓለስቲ ናብ ሓደ ሕብረት ምምጻእ፣ ርእሱ ዝኸኣለ ቁጠባ ምውናን፣ ናይ መቃለሲ ቦታ ምጥጣሕን ምቅላስን እዩ። ዕላማ ብርጌድ ንሓመዱ፣ ህላውነትናን ህላውነት ህዝብናን ንምውሓስ ኩሉ ዓይነት ዋጋ ምኽፋል ኢሉ ዝተበገሰ መንእሰይ ብጅው ምዃኑ ክንምስክር ንፈቱ። ንስርዓት ህግደፍ ብኹሉ ዓይነት መንገዲ ንምጉሓፍ፣ ግብራዊ ቃልሲ ብዝጥዕመናን ብዝሰማምዓናን ምቅላስ፣ ምስ ዝሰማምዑና ኣካላት ማለት እዩ፣ ምስ ኩሎም ሰላምና ዝደልዩ ሓይልታት ሓቢርካ ናይ ምስራሕን ምቅላስን። ብሕጽር ዝበለ ነዚ ይመስል እቲ ሒዝናዮ ዘለና መደባት። ግን ሓፈሻዊ እዚ ደምዳሚ ኣይኮነን። ንሕና ከም ናይ ጀርመን ኢና ነቕርቦ ዘለና። ኣብቲ ዝቕጽል ዓለማዊ ጉባኤ ክህልወና እዩ። ምስ ናይ ዓለም እውን ተሰማሚዑ ዝኸይድ ናይ ብርጌድ ንሓመዱ እዩ ክህልወና ማለት እዩ። እዚ እቲ ናይ ጀርመን፣ ናይ ጨንፈር ጀርመን ማለት እዩ። ቴንክ ዩ። የቐንየለይ። ሰላም ሰላም ይሕዋት፣ ከመይ ኣለኹም? እንኳዕ ሰላም ኣራኸበና ኩላትና። ኣነ እኮ ዝብሎ ዳርጋ የብለይን፣ ዳርጋ ኢሎም እዮም እዚኦም ኣሕዋተይ ማለት እዩ። ቀዲሞምና እዮም ኩሉ እቲ ዝበሃል። ሓንቲ ግን ንእሽተይ ኣርእስቲ ኣላትኒ። ንሳ ድማ ንኣወዳድባ ዝምልከት ማለት እዩ። ስለዚ ንዓና፣ ኩሉ ርዱእ ክኸውን ንሕና ብርጌድ ንሓመዱ፣ ተበጊስናሉ ዘለና ጉዕዞ ቀሊል ነገር ኣይኮነን። እዚኣ ናይ መጀመርታ ጉባኤና እያ። ንሕና ብዘለና ድማ ከም ኮሚተ ንለመዓልቲ፣ ብሕጂ ዝኸይድ ግን ናይ ኩላትና ንኩላትና ክውክል፣ መሪሑ ክንደልዮ ዕላማ ክዕውት ዝኽእል ሰብ ክንመርጽ ምዃንና፣ ኩሉ ሰብ ክፈልጦ እዩ ማለት እዩ። እዚ ድማ እቲኦም ባይቶ፣ ኣብ ዘለናዮ ከባቢ ጨንፈራት፣ ተዘራሪብናሉ ኢና ማለት እዩ። ስለዚ ንኣወዳድባና ዝምልከት፣ ኩላትና ብርጌድ ንሓመዱ ኣብ ዝበጽሕዎ ዘሎ ቁጽሪ ተደሪቱ ደው ክብል ኣይኮነን። ምኽንያቱ እዚ ሃገራዊ እዩ። ስለዚ በብዘለናዮ ጨንፈራት መጀመርታ ኣብቲ ዘለናዮ ከተማ፣ ኢኒ ተባሂልና ነንሕድሕድና ንራኸብ እሞ መራሕትና ወይ ወክልትና መሪጽና ድማ ናብቲ ከባቢና ድማ ንኸይድ። ካብ ከባቢና ናብ ንኡስ ዞባ ይኸይድ። ካብ ንኡስ ዞባ ናብ ዞባ፣ ድሕሪኡ ብጨንፈር ጀርመን ድማ ነቲኦም፣ ጀምበርቲ ወይ ኣብ ስሩዕ መገዲ ዘለዉ ንውከሶም እሞ ብኸምዚ መገዲ ድማ ንኸይድ። ስለዚ፣ እዚ ብጽፈት ክንሕዞ ክንክእል ኣለና። ሓደ ክንፈልጣ ዘለና ኩላትና ዘለና ብርጌድ ንሓመዱ፣ ኩሉ ግዜ፣ እቲ ጸገም፣ ባህርያትና ዳርጋ እንታይ እዩ ሓደ ክንፈልጥ ዘለና። ኣብታ ዓወት ክንስዕስዕ፣ ንጻወት፣ ድሕሪኡ ኸኣ መሊስና ነቲ ዓወትና ሒና ንሕልዋ፣ ገዲፍናያ ንድቅስ ማለት እዩ። ስለዚ ኩሉ ግዜ ነቲ ዓወት ተቓሊስና ክንረኽባ ንኽእል ኢና። ድሕሪ ዓወት ግን እንታይ ክንገብር ከም ዘለና ካብ ኩላትና ክንዛረብ ክንክእል ኣለና። ይህን ይህን ክንበሃል ንክእል ኣለና። ንሕና ብዘለና፣ ጀምበርቲ ሰውራ ብርጌድ ንሓመዱ ኩላትና ማለት እዩ ብዘለና ብሓባር፣ ዕላማና ንጹር እዩ። ናበይ ምዃኑ ማለት እዩ። ስለዚ ኣጀና ይኹን ትኽእል። ዋላ ሓደ ማለት ንጹር እዩ። ብዙሕ መልእኽቲ ንዓኹም ክነግረኩም ኣይክእልን እየ። እንታይ ደኣ፣ ክላቦ ጥራሕ እየ ዝኽእል ማለት እዩ። ስለዚ ኣጆኹም ኣጀና፣ ተንክዩ ይሕዋት። ብቐዳምነት፣ ኩላትኩም ዝዓበኹም ዝነኣስኩም ክቡራት ኣባላትና ነጋይትና እንኳዕ ብሰላም መጻኹም። እዞም ኣሕዋትና ዝሕል ኢሎም ጸኒሖም፣ ዋ፣ ቁሪ ጥራይ ኣይኮነን ኣብዚኣ ንተሓወስ እዩ። ቁሪ ሒዛትና ነዛ ማይክ ብዙሕ ኣይደፈርናያን እሞ ቁሩብ ብኸብዱ ተዛሪቡ ከይትብሉ እምበር ጥሜት ኢና ኣለና። እዚ፣ ብኸፊሉ ብጣዕሚ፣ ንሕና፣ ብዙሕ ኢና ተዳሊና ጸኒሕና እሞ ብኸብድና ግዲ ስለ ተቖጥዐና ንሕና ኸኣ ኮራ ሕውስ ኣቢልናላ ኢና ደይብና ዘለና ናብዚኣ፣ ኣይትሓጉልና ኢኹም። ጽቡቕ ኣገላልጻ ግን ገሊጾምዎ። ኣነ ዳርጋ እቲ ናይ ቢሴን ክትንፈልጦ ኮይኑ ናይቲ ቃልሲ ግብራዊ ቃልሲ ዝበሃል ኣብ ሆላንድ ዝጀመረሉ ሕጋዊ ስለ ዝነበረ ናይ ጀርመን ግብራዊ እዩ። ኣብቲ ግብራዊ ከዓ ሎመዓልቲ ዳርጋ ኩላትና ከዓ መዓልቲ ዝተፈላለና ድሕሪ ኣርባዕተ ሓሙሽተ ወርሒ ኢና ተራኺብና። እቲ ዘሐጉስ ነገራት ከዓ ዓይኒ ዓይኒ እንዳተረኣና፣ ንሕና እውን ብዙሕ ምስ ኩሎም ኣሕዋትናን ብጾትናን ኮይንና ከዓ ነዚ ቃልሲ እዚ ክምእኽል ኣለዎ። እዚ ቃልሲ እዚ ከምቲ ዝጀመረ፣ ተሲኡ ወይ ከዓ ከም ብዙሕ ማዕበላት ተራእዩ፣ ከምቲ ማዕበላት ወይ፣ ተበጊሱ ጠፊኡ ክበሃል ስለ ዘይደለናዮ፣ ብዘለና በቃ፣ ኩሉ መስዋእቲ ከፊልና ነዚ ቃልሲ ንከነማእክሎ ብዙሕ ዋጋ ከፊልናሉ ኢና። ብፍላይ ክምስገኑ ዝኽእሉ እዞም ኣብ ጎድነይ ዘለዉ ኩሎም ኣሕዋተይን ኣብዚ ማእኸል ዘለኹም ነዚ ቃልሲ እዚ ብዙሕ ዋጋ ተኸፊልዎ እዩ። ከምኡ ኸዓ ዓበይቲ ናይዞም ፕላን ኤ ዝሕግዙና ኣሕዋትናን ኣያታትናን ብኹሉ ነገራት ኣብ ጎድንና ኮይኖም፣ ሞራልን ተስፋን እንዳሃቡ ነዚ ቃልሲ እዚ ከምዚ ኢልና ሎም መዓልቲ ክንራኸብ፣ ብቑዓት ገይሮምና እዮም እሞ፣ ነንነብስኹም ምስጋና ይግብአኩም እዩ ንኹላትኩም ማለት እዩ። ሞራል ከዓ ነብስኹም ሃብዋ። ይቐልል። እዚ ቃልሲ እዚ፣ እዚ መንእሰይ ኣብ መብዛሕትኦም፣ ብስምዒት እዩ ተበጊሱ። ስምዒታዊ ቃልሲ ኸዓ ሳልስቲ ይወስድን እዮም ዝብልዎ። ስምዒታዊ ቃልሲ ከም ዘይኮነ ግብራዊ ምዃኑ እዚ መንእሰይ እዚ ራእን ዕላማን ክህልዎ ዝኽእል ክውንነት ቃልሲ ሒዙ እዩ ቀሪቡ ዘሎ። ነዚ ቃልሲ እዚ ብፍላይ እዞም መራሕቲ ናይ ውድባት ናይ ምንቅስቃሳት ኣብ ጎድንና ኮንኩም፣ ብፍላይ ብቀዳማይ፣ ሓውና ሚኪኤለ ዘቕረባሲ ነዘን ውድባት፣ መንእሰያት ክናረክባ ኢልወን ነይሩ። ንሕና ብርጌድ ንሓመዱ ናይ ህዝባዊ ኢና ንብል። ህዝባዊ ኮይንና ከዓ ነዚአን ኩለን ውድባት ምንቅስቃስ ከማእከል ዝኽእል ወይ ባይቶ ወይ ከዓ ናይ ደገ መንግስቲ ክምስረተልና ኢና ንብል። ነዚ እንተተመስሪቱ ከዓ ንሕና እቲ ቃልስና ግብራዊ ንክንገብሮ ኣብ ባይታ እውን ወሪድና ነቲ ህላውነቱ ኣጥፊኡ ዘሎ ህዝብና ነታ ምስላ ኣጥፊኣ ዘላ ሃገርናን ንዓኣ ንምድሓን ዘለና ኩሉ ዋጋ ክንከፍል ምዃንና ድልውነትና ኣብዚ ከነረጋግፀልኩም ንፈቱ ማለት እዩ። የቐንየለይ። ኦኬ፣ ሓፈሻዊ ኣብ ናይ ሎማዓንቲ ኣብቲ ምጅማር ይኹን ዋላ ሓፈሻዊ ምኽሪ ስሜት ቁሩብ ኩነታት ተራእዩ እዩ። ግን ናይ መጀመርታ ስለ ዝኾነ ንሕና ብንሕና እውን ስለ ዝኾንና ክንተሓጋገዝ ኢና ማለት እዩ። ንሕና ኣብዚ ዘለና ሓሙሽተ ከምቲ ሓውና መሪሕ ክገልጾ ዝጸንሐ ግዜያውያን ወከልቲ ካብ ከተማታት ተዋፂና ዝነበሩና ኣሎ። ነዚ ናይ ሎማዓንቲ ድማ ከም ሽማግለ ወይ ድማ ከም ኮሚተ ኮይና ንምምራሕ ኢና ዘለና እምበር እቲ ብጀርመን ደረጃ ምርጫ ዝካየደሉ ግዜ ብሕጂ እዩ። እቲ ክመርሓና ዝኽእል ወይ ድማ እቲ ከካየደና ዝኽእል ምናልባት ኣብ መንጎኹም ወይ ድማ ኣብ መንጎና እውን ክህሉ ይኽእል እዩ። ስለዚ እቲ ሓፈሻዊ ዘቕረብናዮ ጉድለታት ክህልዎ ይኽእል እዩ። ናይ መድረኽ ተመክሮ የብልናን። ኣብ መድረኽ መፂና እውን ኣይንፈልጥን ኢና። እንታይ ደኣ እቲ ቃልሲ ናትና ስለ ዝኾነ እቲ መድረኽ እውን ናትና ኢልና ስለ ዝኣመንና ኢና ኣብ ቅድሚት መፂና ኣብ ቅድመኹም ኣብ ቅድሚ ዓበይቲ ፈላጣት ምሁራት ናይ ቃልሲ ተመክሮ ዘለኹም።